ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት ብዛዕባ ኣብዚ እዋን ኣብ ኢትዮጵያ ኣብ ኦሮሞ ተወሊዑ ዘሎ ሓድሽ ኲናት ዘሎ ሓበሬታ፣ ኣብ ሊብያ ኤርትራውያን ካብ ኢድ ጨወይቶም ክድሕኑ እንከለዉ፣ ኣብ ዓዲ ጥልያን እውን ምስ ካልኦት ስደተኛታት ተሓዊሶም ኣትዮም ምህላዎም ምግላጹ፣ ሩስያ ጌና ውግእ ክትቅጽል ምዃና ምሕባራን ኣብ ፈረንሳ ዝካየድ ዘሎ ፕሬዚደንታዊ ምርጫን ካልእን ዘደስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብኽብሪ ይዕድመኩም። ኣብ ሃገረ ሊብያ ኣብ እትርከብ በኒ ወሊድ ተባሂላ እትፍለጥ ብብዝሒ ስደተኛታት ናብ ትሪፖሊ መሰጋገሪ ዝጥቀሙሉ ዓዲ ኣብ ትሕቲ ኣስገርቲ ዝነበሩ ኤርትራውያን ዝርከቦም ስደተኛታት ካብ ኢድ እቶም ኣስገርቲ ብናይ ሊብያ ሰራዊት ድሒኖም ከም ዘለዉ ተገሊጹ። እዞም ተጨውዮም ነይሮም ዝተባህለ 195 ዝበጽሑ ስደተኛታት ኣብ ሰሜን ሊብያ ኣብ በኒ ወሊድ ብሓንቲ 44 ዝበሃል ሽም ዘለዋ ናይ ሰራዊት ሊብያ ዝኾነት ብርጌድ ድሕሪ ዝተገብረ ስርሒት እዮም ድሒኖም ዘለዉ። ኣብቲ መስርሕ ከኣ እቶም ናይ ሊብያ ሰራዊት ንትሽዓተ ዘይሕጋውያን ኣሰጋገርቲ ሰባት ኣብ ትሕቲ ቀይዲ ከም ዘእተዉ ክግለጽ እንከሎ፣ ሓደ ካብቶም ትሽዓተ ከኣ ካብ ሊብያ፣ እቶም ዝተረፉ ሸሞንተ ድማ ደቂ ካልእ ሃገር ምዃኖም ተረጋጊጹ ኣሎ። ነዚ ሕጂ በዛ ብርጌድ ናይ ሰራዊት ሊብያ ተገይሩ ዘሎ ምድሓን ስደተኛታት ካብ ኢድ ጨወይቲ ብዝምልከት ሊብያ ኦብዘርቨር እትበሃል ማዕከን ዘርጊሓታ ኣብ ዘላ ሓበሬታ፣ እዞም ድሒኖም ዘለዉ 195 ዝበጽሑ ስደተኛታት ካብ ኤርትራ፣ ሱዳን፣ ግብጺ፣ ኒጀር፣ ናይጄርያ፣ ኢትዮጵያን ዝመጹ ከም ዝኾኑ እያ ሓቢራ። እታ ማዕከን ግና እዞም ስደተኛታት ምስ ደሓኑ ናበዮም ክውሰዱ ኣመልኪታ ዝሃበቶ ሓበሬታ የለን። እዚ ይኹን እምበር ኣብ ሊብያ ኣብ ትሕቲ ኣባላት ጸጥታ መንግስቲ ዝመሓደራ ብዙሕ ኢሰብኣዊ ኣተሓሕዛ ዘለዎ መዳጎኒ ማእከላት ዘሎ ብምዃኑ እዞም ስደተኛታት እውን ናብኡ ክውሰዱ ከም ዝኽእሉ እዩ ዝግመት። ብኻልእ ወገን ድማ ምስ ሊብያን ካብ ሊብያ ዝብገሱ ስደተኛታትን ብዝተሓሓዝ ክልተ ኤርትራውያን ስደተኛታት እውን ዝርከብወን መራኽብ ናብ ግዝኣት ዓዲ ጥልያን ዝኾነት ደሴት ላምፔዱሳ ከም ዝኣተዋ ናይ ጥልያን ማዕከናት ሓቢረን። ብመሰረት ማዕከን ዜና ኣንሳ ዘርጊሓቶ ዘላ ዜና ከኣ ብጀካ እዘን ትማሊ ዝኣተዋ ክልተ መራኽብ ብሓፈሻ ኣብ ውሽጢ 24 ሰዓታት 12 ንኣሽቱ ስደተኛታት ዝጸዓና ጀላቡ ናብ ላምፔዱሳ ከም ዝኣተዋ፣ ቁጽሪ ናይቶም ናብታ ደሴት ዝኣተዉ ስደተኛታት ድማ ብድምር 510 ከም ዝበጽሐ እያ ገሊጻ። እዞም ናብታ ደሴት ከም ዝኣተዉ ተረጋጊጹ ዘሎ ስደተኛታት ከኣ መብዛሕትኦም ካብ ኤርትራ፣ ሶማል፣ ሱዳን፣ ግብጽን ኒጀርን ከም ዝኾነ እውን ጠቒሳ ኣላ። ከም ዝፍለጥ ኣብ ዝሓለፈ ቀረባ መዓልታት እውን ሓንቲ መንነቶም ዘይተገለጸ ስደተኛታት ጽዒና ዝነበረት ጃልባ ድሕሪ ምጥሓላ ኣስታት 90 ሬሳታት ብሓይሊ ባሕሪ ሊብያ ክእከብ ከም ዝኸኣለ ተገሊጹ ነይሩ እዩ። ኣብ ኢትዮጵያ ቤት ምኽሪ ተወከልቲ ህዝቢ ነቶም መንግስቲ ፈደራል ሸነ ኢሉ ዝጽውዖም፣ ንሶም ድማ ንነብሶም ሰራዊት ናጽነት ኦሮሞ ኢሎም ዝጽውዕዎ ሓይልታት ኣብ ውሽጢ 30 መዓልታት ንምድምሳስ ድሕሪ ዘሕለፎ ውሳነ፣ ሰራዊት ፈደራል ምስቶም ዕጡቓት ሓይልታት ኣብ ሓያል ዝኾነ ውግእ ተጸሚዱ ምህላዉ ተገሊጹ። ናይ ኦሮሞ ክልላዊ መንግስቲ ኣብ ዘውጽኦ መግለጺ ከኣ፣ ቅድሚ ክልተ መዓልቲ ነቶም ዕጡቓት ንምእላይ መጠነ ሰፊሕ ስርሒት ከም ዝተጀመረ ክገልጽ እንከሎ፣ ኣብቲ ኲናት ከኣ ኣብዚ እዋን ሰራዊት ፈደራል ከምኡ ድማ ሰራዊት ክልላዊ መንግስቲ ኦሮሞ ይሳተፉ ምህላዎም ተገሊጹ። እዚ ሰራዊት ፈደራልን ናይ ክልል ኦሮሞ ሓይልታትን ዝሳተፍዎ ዘለዉ ኲናት ኣብ ወለጋ፣ ጉጂ ከምኡ ድማ ምዕራብን ምብራቕን ሽዋ ይካየድ ከም ዘሎ ኣፍሊጡ ኣሎ። መንግስቲ ከኣ ክሳብ ሕጂ ተኻይዱ ኣብ ዘሎ ውግኣት ብዙሓት ካብቶም ናይ ሰራዊት ናጽነት ኦሮሞ ወተሃደራት ተቐቲሎም ምህላዉ መግለጺ ከውጽእ እንከሎ፣ ወሃቢ ቃል ናይቶም ዕጡቓት ዝኾነ ኦዳ ታርቢ ብመንገዲ ናይ ትዊተር ሕሳቡ ገይሩ ኣብ ዝዘርግሖ ጽሑፍ ግና፣ ኣብዚ እዋን ኣብ መንጎ ሰራዊት ፈደራልን ሰራዊት ናጽነት ኦሮሞን ሓያል ውግእ ይካየድ ኣሎ ድሕሪ ምባሉ፣ እቲ ውግእ ዝካየደሉ ዘሎ ቦታታት ድማ ደቡባዊ ምዕራብ ሽዋ፣ ምዕራብ ሽዋ፣ ደቡብ ኦሮሞ ከምኡ ድማ ምብራቕን ምዕራብን ወለጋ ከም ዘጠቓልል እዩ ተዛሪቡ። እዚ ከምዚ ኢሉ እንከሎ ከኣ፣ ክልላዊ መንግስቲ ሶማል ሰራዊቱ ኣብቲ ኣንጻር ሰራዊት ናጽነት ኦሮሞ ዝግበር ዘሎ ኲናት ከም ዘይሳተፍ ዘሎ ኣፍሊጡ። እዚ ከኣ ኣብ ዝሓለፈ ቀረባ መዓልታት ሰራዊት ክልል ሶማል ኣብቲ ዝካየድ ዘሎ ኲናት ይሳተፉ ኣለዉ ዝብል ክስታት ድሕሪ ምቕራቡ እዩ። ወሃቢ ቃል ናይቶም ሓይልታት ዝኾነ ኦዳ ታርቢ እውን ናይ ክልል ሶማል ሰራዊት ምስቲ ናይ ፈደራል ሰራዊት ኮይኖም ይዋግኡና ኣለዉ ክብል ጽሒፉ ነይሩ። ሕጂ ከኣ ክልል ሶማል ነዚ ክሲ ድሕሪ ምንጻግ፣ እንድሕር ሰራዊቱ ናብቲ ውግእ ክሰድድ ሕቶ ቀሪቡሉ ግና ናብ ክልል ኦሮምያ ክኣቱ ከም ዝኽእል እዩ ገሊጹ። እዚ ሕጂ ኣብ መንጎ መንግስቲ ፈደራልን ሰራዊት ናጽነት ኦሮሞን ተወሊዑ ዘሎ ኲናት ናይ መጀመርታ ዘይኮነ፣ ቅድሚ ሕጂ እውን መንግስቲ ኣብ ዝተወሰነ እዋን ክንዛዝሞ ኢና ዝበለ ስርሒታት ጀሚሩ ነይሩ እዩ። ኣብቲ ዝነበረ ስርሒታት ከኣ ዝተፈላለየ ዓወት ከም ዘመዝገበ ሓቢሩ ዝነበረ ኮይኑ፣ ብወገን እቶም ሰራዊት ናጽነት ኦሮሞ ዝበሃሉ ሓይልታት ድማ ኣብ ልዕሊ ሰራዊት ፈደራል ልዑል ዝኾነ ክሳራ ከም ዘውረዱ ተዛሪቦም ይፈልጡ እዮም። ሕጂ ከኣ ብቤት ምኽሪ ተወከልቲ ህዝቢ ኢትዮጵያ ኣብ ውሽጢ 30 መዓልቲ ክጻፈፍ ትጽቢት ዝግበረሉ ሓድሽ ሓያል ውግእ ዝሓዘለ ስርሒት እዩ ተጀሚሩ ዘሎ። ኣብ መንጎ ሩስያን ዩክሬንን ዝካየድ ዘሎ ኲናት ይቕጽል ኣብ ዘለወሉ እዋን፣ ሚኒስተር ወጻኢ ጉዳያት ሩስያ ዝኾነ ሰርጌይ ላቭሮቭ፣ ሃገሩ ሩስያ እቲ ዝካየድ ዘሎ ኲናት ጠጠው ክተብሎ ከም ዘይኮነት ተዛሪቡ። ንሱ ነዚ ከምዚ ዓይነት መልሲ ዝሃበ፣ ክሳብ እቲ ዝመጽእ ዘሎ ምስ ዩክሬን ዝካየድ ናይ ሰላም ዝርርብ፣ ሃገሩ ሩስያ ኲናት ጠጠው ክተብል ድያ ዝብል ሕቶ ኣብ ዝቐረበሉ ግዜ እዩ። ንሱ ግና ኲናት ጠጠው ከብሉ ከም ዘይኮኑ እዩ ተዛሪቡ ዝርከብ። ብኻልእ ወገን ድማ፣ ፕሬዚደንት ሩስያ ቭላድሚር ፑቲን ነቲ ኣብ ዩክሬን ዝካየድ ዘሎ ኲናት እቲ ሓድሽ ምዕራፍ ንምምራሕ ሓድሽ ጀነራል መዚዙሉ ኣብ ዘሎ ግዜ፣ ኣብ ምብራቕ ዩክሬን ከምኡ ድማ ደቡብ ዩክሬን ሓድሽ መልክዕ ዝሓዘ ኲናት የንጸላሉ ምህላዉ ተገሊጹ። ድሮ እውን ኣብቲ ከባቢ ዘለዋ ናይ ሩስያ ኣሃዱታት ኣብ ኲናት ተጸሚደን እኳ እንተሃለዋ፣ ሩስያ ነቲ ከባቢ ንምቁጽጻር ካብ ዘለዋ ድሌት ግና ነቲ ኲናት ከተስፍሖ ከም እትኽእል ተገሊጹ ኣሎ። እዚ ከምዚ ኢሉ እንከሎ ድማ፣ ቻንስለር ኣውስትራልያ ኔሃመር እዚ ውግእ ካብ ዝጅምር ቀዳማይ ናብ ሞስኮ ምብጻሕ ዘካየደ ኤውሮጳዊ መራሒ ኮይኑ ኣሎ። እዚ ቻንስለር ኣቐዲሙ ናብ ርእሰ ከተማ ዩክሬን ኪየቭ ምብጻሕ ዘካየደ ኮይኑ፣ ድሕሪ እዚ ከኣ እዩ ሕጂ ናብ ርእሰ ከተማ ሞስኮ ኣቕኒዑ ምስ መራሒ ሩስያ ቭላድሚር ፑቲን ክራኸብ ዝኾነ። ብወገን ሕብረት ኤውሮጳ ድማ ኣብ ላክሰምበርግ ርክብ ዘካይዱ ዘለዉ ሚኒስተራት ወጻኢ ጉዳያት እተን ሃገራት ኣብ ልዕሊ ሩስያ ሓድሽ ከቢድ እገዳታት ንምግባር ይዛተዩ ዘለዉ ኮይኖም፣ ብወገን ኣሜሪካ ድማ ፕሬዚደንት ኣሜሪካ ጆ ባይደን ምስ ቀዳማይ ሚኒስተር ህንዲ ናረንድራ ሞዲ፣ ህንዲ ካብ ሩስያ ተወሳኺ ነዳዲ ከይትዕድግ ጸቕጢ ንምግባር ከዘራርብ ምዃኑ ተሓቢሩ ኣሎ። ኣብዚ እዋን ፕሬዚደንታዊ ምርጫ ኣብ ምክያድ እትርከብ ሃገረ ፈረንሳ፣ ኣብ ቀዳማይ እብረ ናይቲ ምርጫ እቲ ሕጂ ፕሬዚደንት እታ ሃገር ዘሎ ኢማኑዌል ማክሮን መሪሕነት ከም ዝሓዘ ተገሊጹ። ንዕኡ ተኸቲላ ድማ መራሒት ርሑቕ የማናዊ ሰልፊ እታ ሃገር ዝኾነት ማሪን ሌፔን ካልኣይ ደረጃ ብምሓዛ፣ ክልቲኦም ተወዳደርቲ ናብ ዝቕጽል ናይ መወዳእታ መድረኽ ሓሊፎም ኣለዉ። ኣብቲ ናይ መጀመርታ ዙር 12 ሕጹያት ክወዳደሩ እንከለዉ፣ እቶም ክልተ ዝለዓለ ድምጺ ዝረኸቡ ተወዳደርቲ ናብ ካልኣይ ዙር ሓሊፎም ኣለዉ። ከም ዝፍለጥ፣ ማሪን ሌፔን ሕጂ ንሳልሳይ ግዜኣ ንፕሬዚደንትነት ትወዳደር ዘላ ፖለቲከኛ እያ። ትማሊ እቶም ክልተ ቀንዲ ተወዳደርቲ ምስ ተፈለጡ፣ ማክሮን 27.6 ሚእታዊት ብምምጻእ፣ ማሪን ሌፔን ከኣ 23.41 ሚእታዊት ድሕሪ ምርካብ ናብ ዝቕጽል ካልኣይ መድረኽ ክሓልፉ እንከለዉ፣ ፕሬዚደንት ኢማኑዌል ማክሮን ድማ ንደገፍቱ፣ "ፈጺምኩም ከይትጋገዩ፣ ዝተረጋገጸ ነገር የለን" ብምባል ኣብ ካልኣይ ዙርያ ኩሎም ንዕኡ ከድምጹ እዩ ጸዊዑ። እዞም ክልተ ፖለቲከኛታት ከኣ ካብቶም 12 ሕጹያት ዝለዓለ ድምጺ ስለ ዝረኸቡ እዮም ናብ ካልኣይ ዙር ሓሊፎም ዘለዉ። ድሮ ከኣ መራሕተን ናብ ዝቕጽል መድረኽ ዘይሓለፉ ብዙሓት ሰልፍታት ነቲ ሕጂ ፕሬዚደንት ዘሎ ኢማኑዌል ማክሮን ዘለወን ደገፍ ገሊጸን፣ ደገፍተን ነቲ ፕሬዚደንት ከድምጻ ጸዊዐን ዘለዋ ኮይነን፣ እታ ንእምነት ምስልምናን ተኸተልቱን ዘቖጥዕ ቃላት እተውጽእ፣ ስደተኛታት ናብ ፈረንሳ ከይኣትዉ ዶባት ክዕጾን እትደሊ፣ ፈረንሳ ብዓባያ ከኣ ካብ ሕብረት ኤውሮጳ ክትወጽእ እትደሊ ማሪን ሌፔን ከኣ ብጀካ ደገፍቲ ሰልፊ ማክሮን ኩልኹም ንዓይ ምረጹ ክትብል እያ ክትጉስጉስ ተራእያ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።